ዮውሃና፣ እንቋዕ ሓጎሰና። ከበሮ፣ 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 ከበሮ። ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? ንውድድር ብሽግለታ ናይ ዞባ ማእከል ዝምልከት ትሕዝቶ ሒዝና ቀሪብና ኣለና። ፈለማ ነዚ መደብ ምሳና ላይክ ምግባር ፈልምዎ። ብፈደረሽን ብሽግለታ ዞባ ማእከል ተወዲቡ መኽፈቲ 2026 ናይ ቀዳማይ መድረኽ ተካእቲ ተቐዳደምቲ ማውንቴን ባይክ ዝተሳተፍዎ ኣብ ጸጸራት ከባቢ መቓብር ሓርበኛታት ተኻይዱ። 47 ተቐዳደምቲ 34.4 ኪሎ ሜትር ንምሽፋን ኣብ ዘካየድዎ መሳጢ ውድድር እምበኣር፣ ቀዳማይ ሚካኤል ፊሊጶስ ካብ ጋንታ ጎዳይፍ፣ ካልኣይ እሰይ ቴድሮስ ካብ ጋንታ ሳሊና፣ ሳልሳይ ተመስገን ዳንኤል ካብ ጋንታ ኣድማስ፣ ራብዓይ ኤስሮ ምስግና ካብ ጋንታ ሳሊና፣ ሓሙሻይ ናትናኤል ሃብተስላሰ ካብ ጋንታ ቀይሕ ባሕሪ፣ ሻድሻይ ላሜክ እስቲፋኖስ ካብ ጋንታ ሳሊና፣ ሻውዓይ ናታን ፋኑስ ካብ ጋንታ ኣድማስ፣ ሻምናይ ብርሃነ ሙሉብርሃን ካብ ጋንታ ናትና፣ ታሽዓይ ናሆር ሜሮን ካብ ጋንታ ኣርባዓ ኣስመራ፣ ዓስራይ ክብሮት ሃብተገርግሽ ካብ ጋንታ ኣሰር ብምዃን ድማ ናይ ቀዳማይ መድረኽ ዓወት ኣመዝጊቦም። 30 ኪሎ ሜትር ንምሽፋን ኣብ ዘካየድኦ ተቐዳደምቲ ደቂ ኣንስትዮ ቀዳመይቲ ኮይና ካብ ዝተዓወተት ብስራት እስቲፋኖስ ካብ ጋንታ ጋላ ነፍሒ፣ ካልኣይቲ ኣድሓነት ተስፉ ብውልቂ፣ ሳልሰይቲ የሩሳሌም ፋኒኤል ካብ ጋንታ ኤሪስታርስ፣ ራብዐይቲ ጽዮን የማነ ካብ ጋንታ ሳሊና፣ ሓሙሸይቲ ሄርሜላ ተኽለ ካብ ጋንታ ሰራዊት ሳዋ፣ ሻድሸይቲ ሃና ተኽለ ካብ ጋንታ ሳሊና፣ ሻውዐይቲ ባና ፍጹም ካብ ጋንታ ጋላ ነፍሒ፣ ሻምነይቲ ሰማርያ ሽሻን ካብ ጋንታ ጽንዓት፣ ታሽዐይቲ ሳራ ምስግና ካብ ጋንታ ሳሊና ብምዃን ድማ ውድድረን ዛዚመን። ዝኸበርኩም ተኸታተልትና፣ ምስ ኣሰልጣኒት ጋንታ ጋላ ነፍሒ ወሓዚት ኪዳነን ከምኡውን ምስ ዕውትቲ ቀዳማይ መድረኽ መኽፈቲ 2026 ብስራት እስቲፋኖስን ዘካየድና ዕላል ድማ ናባኹም ከነብሎ ኢና። ደጊምና ሰናይ ምክትታል። ኣሽሓት ኣለዉ ንዓኻ ዝኽተሉ። መኽፈቲ ውድድር ናይ 2026 ተቐዳደምቲ ማውንቴን ባይክ ብክልቲኡ ጾታ ኣብ ከባቢ ጸጸራት እዩ ዝካየድ ዘሎ። ኣብዚ ናይ ደቂ ኣንስትዮ ዝተኻየደ ውድድር ድማ ብዓወት ተቐዳዳሚት ጋንታ ጋላ ነፍሒ እዩ ተኻይዱ። ፈለማ ኣሰልጣኒት ናይ ጋንታ ጋላ ነፍሒ ረኺብና ኣለና። ምሉእ ሽምኪ? መጀመርታ ነዚ ዕድል ዝተዋህበኒ የመስግን። ምሉእ ሽመይ ወሓዚት ኪዳነ ማለት እዩ። ናይ ንኡስ ዞባ ጋላ ነፍሒ ኣሰልጣኒት። ጽቡቕ፣ ሎሚ ኣብ መጀመሪ መኽፈቲ ናይዚ ዓመት እዚ ቀዳመይቲ ኮይንኩም ዛዚምኩሞ ኣለኹም። እስከ ከመይ ምድላው ኢኹም ጌርኩም መጺኹም? መጀመርታ እንኳዕ ናብዚ ዓመት እዚ ኣብጽሓና ማለት እዩ። ብሩኽ ምጅማር ይግበረልና። ምናልባት እቲ ግዜ ነዊሕ እዩ፣ እቲ ናይ ኮርሶ ገለ ዘይምህላው ኣብቲ ትሬን ቁሩብ ኣታዊ ወጻኢ ነይሩ። ብዝኾነ ግን ምስ ተሓበርና ጽቡቕ ተዳሊናሉ ማለት እዩ። ከምዚ ዝረኣኻዮ ኸዓ ብብስራት እስቲፋኖስ ዓወት ኣምጺና ማለት እዩ። ጽቡቕ፣ እስከ ሎሚ ኣብ ናይ ማውንቴን ብብስራት ቀዳመይቲ ኮይንኪ ዛዚምኪ ኣለኺ። ኣብ ናይ ጽባሕ ዝካየድ ናይ ዳኮርሶ እውን ጽብየኪ ኣሎ። ብክልቲኡ ብምዝዛን ከመይ እየን ዘለዋ ብቕዓተን ተቐዳደምትኺ? ኣብ ዓበይቲ እውን ጽባሕ ሰንበት ኣሎ፣ ከምዚ ዝበልካዮ፣ እሱ እውን ኣብ ጽቡቕ ምድላዋትን ኣብ ጽቡቕን ስራሕን ኣለዋ። ሕጂ እውን ኣዕሪፈን ኣለዋ፣ ንጽባሕ ሬዲ ኮይነን ክኣትዋ ማለት እዩ። ጽባሕ እውን ንሰን ንኽዕወታ ንኽንሰርሕ፣ ብፍላይ ኣብዚ 2026 ዓወታት ንኽንሕዝ እዩ ዘሎ መደብ ማለት እዩ። ብሓፈሻ ናይዚ 2026 ዓመት ሙሉእ ካላንደር ተዘርጊሑ ኣሎ። ከመይ ረኺብኩሞ እዚ ካላንደር? እዚ ካላንደር ጽቡቕ እዩ፣ ናይ ብሓቂ ግን ክስርሓሉ ኣለዎ። ካብ እንድሕር ተሰሪሑ እዩ ዝያዳ እቲ ናይቲ ተቐዳዳማይ ምዕባለ ወይ እቲ ናይቲ ተቐዳዳማይ ብቕዓት ክመጽእ ዝኽእል። እቲ ዘሎ ካላንደር ኣነ ከም ኣሰልጣኒት ክሪኦ ከለኹ ጽቡቕ እዩ፣ ግን ኣብ ስራሕ ክንሰርሓሉ ኣለና ማለት እዩ። ጽቡቕ፣ ደጊመ እንቋዕ ሓጎሰኪ። ን2026 ብዓወት ተቐዳዳሚት ናትኪ ናይ ማውንቴን ባይክ ፈሊምኪ ኣለኺ። ኣብ ናይ ጽባሕ ዝካየድ ናይ ዳኮርሶ እውን ደጊምኪ ክትዕወቲ ሰብ ምሉእ ተስፋ ኢና። ዝኸበርኩም ተኸታተልትና፣ ናብ ዕውትቲ ተቐዳዳሚት ማውንቴን ባይክ ናይ 2026 ኣብዚ ናይ ቀዳማይ መድረኽ መኽፈቲ ከነስግረኩም ኢና። እስከ ምሉእ ሽምኪ? ምሉእ ሽመይ ብስራት እስቲፋኖስ። ውድድር ከመይ ጸኒሑ? ጽቡቕ ጸኒሑ። እዚ ድማ ካብ ናይ ኣሰልጣኒተይ ሓገዝ ክመጽእ ዝኽእል። እስከ ኣብዚ ናይ ሎም መዓልቲ ከም መኽፈቲ ከመይ ረኺብክንኦ? ካብ መን ተቐዳደምቲ ጋንታ ወይ ውልቂ ብድሆ ጽበየኪ ነይሩ? ንመን መን እየን ኣፍሪሐናኺ ነይረን? እስከ ከመይ ተዳሊኹሉ ብሓፈሻ? እዚ ጸወታ እዚ ብጣዕሚ ጽቡቕ ነይሩ። እዚ ድማ ከዓ ውሑዳት ሰብ ስለ ዝነበረ ከፍርሃካ ብዙሕ ኣይክእልን እዩ። ምኽንያቱ ሳሊናን ሰራይ ሳዋ ከዓ ነይረን። እዚአን ድማ ከዓ ደሓን እየን፣ ዓቕምና እየን ነይረን። ካብ ሓድሽ ተጻዋቲት ካብ ጋሽ ባርካ ናብ ዞባ ማእከል ብምምጻእ ምሳኽን ክትጻወት ጸኒሓ ካልኣይቲ ኮይና ዛዚማቶ። ኣብቲ ክካየድ ዝጸንሐ ውድድር እውን ጽቡቕ ምቅላስ እያ ምሳኽን ከተርኢ ጸኒሓ። ከመይ ረኺብክንኣ? እዛ ተፃዋቲት እዚኣ ብጣዕሚ ንፍዕቲ እያ። መፃኢ ከዓ ከም ትመፅእ እየ ዝኣምን። እሞ ሕጂ ኣብ ሓድሽ ዓመት 2026 ኣብ ናይ ቀዳማይ መድረኽ መኽፈቲ ቀዳመይቲ ኮይንኪ ወፂእኺ ኣለኺ። ኣብ ዝሓለፈ ዝነበረ ውድድር እውን ፅቡቕ ዝኾነ ውፅኢት ተምፅኢ ነይርኪ። ብሓፈሻ ነዚ ዓመት እዚ ካብ ብስራት እንታይ ኢና ክንፅበ? እዚ ዓመት እዚ ኣሰልጣኒተይ ዝበለትኒ ክሰምዕ እንተኽኢለ ብጣዕሚ ፅቡቕ ክመፅእ ክእል እየ ኢለ ይኣምን። ፅቡቕ፣ እንቋዕ ሓጎሰኪ ደጊምና። ኣብ ዝመፅእ ካልኣይ መድረኽ እውን ብዓወት ክትዛዝሚ እየ ሰብ ሙሉእ ተስፋና። የቐንየልና።